ናይ መንግሥቱ ወንጌል ብትብዓት ክንሰብኽ ልብ ደቂ ሰባት ንኣምላኽን ማርኽ ቃሉ ክንምስክር ብዩፅውዓና ጸለመ ስም ፈሪህና ዓይኒ ቀብሮን ምኽሊትና ናይ መንግሥቱ ወንጌል ብትብዓት ክንሰብኽ ልብ ደቂ ሰባት ንኣምላኽን ማርኽ ቃሉ ክንምስክር ይጽውዓና ጸለመ ስም ፈሪህና ዓይኒ ቀብሮን ምኽሊትና ቅዱስ እግዚአብሔር ኣምላኽና ስለዚ ቓሉ እዚ ንመስግነካ ኣሉና ምስጢራትካ ስለትገልጸልና ተመስገን። በዚ ምሸት እዚ ብኣይ ብድኹም ባርያካ ሓሊፍካ ክትዛረብ ፈቓድካ ስለዝኾነ እግዚኣብሄር ክብሪ ኩሉ ንኣኻ ይቐርብ ኣለኹ። ጎይታ ይደግፈኒ፣ ካብ ሓሳብ ርእሰይ ከይዛረብ ንህዝብካ ድማ ደግፍ። እግዚኣብሄር ብንቑሕ ሕልና ክሰምዑ ባርኮም ኢለ ጽልይ ኣለኹ። ስለዞም ትሰምዑ ዘለዎ ኩሎም ኣቦታትን ኣዴታትን ኣሕዋትን ሓትን ተመስገን፣ ክብሪ ንህበካ ኣልበና። ብስም ኣቦን ወድን መንፈስ ቅዱስን ሓደ ኣምላክ ንጽሊ ኣሜን። ክብሪ ኩሉ ንእግዚኣብሄር ኣምላኽና ይኹን። ናይ ሎም መዓንቲ ኣርእስቲ ትምህርትና ድማ ወይኩን ፈቃድከ ዝብል ትምህርቲ እዩ። ወይኩን ፈቃድከ ፍቓድካ ይኹን ዝብል ትምህርቲ ኢና ክንምሃር ሎም መዓንቲ። ፍቓድ ኣምላኽ ኣብ መፅሓፍ ቅዱስ ካብ መጀመርያ ክሳብ መወዳእታ ተገሊጹ ከም ዘሎ ብብዙሕ ኣርእስትን ብብዙሕ ሓሳብን ፍቓድ ኣምላኽ ነንብቦ ኢና። ኣብ ቀዳማይ ጴጥሮስ ምዕራፍ 2 ፍቕድ 13 ክሳብ 15 ሰናይ እናገበርኩም ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ ኢሉ ኣሎ። ኣብ ቀዳማ ዮሃንስ ምዕራፍ 2 ፍቕድ 17 ድማ ዓለም ትሓልፍ እያ ፍትወታ ኸዓ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር ኢልዎ እግዚኣብሔር ይመስገን። ወንጌል ማርቆስ ምዕራፍ 3 ፍቕድ 35 ሓወይን ሓብተይን ኣደይን ሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። ወንጌል ማቴዎስ ምዕራፍ 18 ፍቕድ 14 ድማ ካብዞም ንኣሽቱ ሓደ ክጠፍእ ፍቓድ እቲ ኣብ ሰማይ ዘሎ ኣቦኹም ኣይኮነን እናበለ ብዛዕባ ፍቓድ ኣምላኽ ኣብ ብዙሕ ቦታ ናይ መፅሓፍ ቅዱስ ብዙሕ ነገር ክነንብብ ንኽእል ኢና። ወንጌል ማቴዎስ ምዕራፍ 6 ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ጸሎት መሃረና ምስ በልዎ ኩላትና ንጽልዮ ጸሎት ኣሎ ኣቡነ ዘበሰማያት ዝብል ኣብኡ እንታይ ኢልና ኢና ንጽሊ? ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ኢልና ንጽሊ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ንጽሊ። እዚ ድማ ጎይታ ዝመሃረና ጸሎት እዩ። ክትጽልዩ ከለኹም ከምዚ ኢልኩም ጸልዩ። እንታይ ኢልኩም? ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልኩም ጸልዩ ኢሉ። ሎም መዓንቲ ናይ ሰለስተ ኣብነት ጌርና ክንምሃር የሓሲበ ዘለኹ ከምዚ ሕጂ ዝረኣየኒ ዘሎ፣ ግን ናይ ክልተ ጥራይ ክንወስድ ኢና። ቅዱስ ዳዊትን ቅዱስ ጳውሎስን ከምኡ ድማ ናይ ጎይታናን መድሓናን ኢየሱስ ክርስቶስ የሓሲበ ነይረ። ብዛዕባ ናይ ጎይታናን መድሓናን ኢየሱስ ክርስቶስ ክዘሎ እየ ኣይ ክንምሃሮ ኢና ሎም መዓንቲ። ካብ ናይ ቅዱስ ዳዊትን ካብ ናይ ቅዱስ ጳውሎስን ግን ብዛዕባ ፍቓድ ኣምላኽ ክንምሃር ኢና። ኣቦና ቅዱስ ዳዊት ኩላትና ንፈልጦ ኢና ኢለ ይሓስብ መፅሓፍ ቅዱስ ክገልጾ ከሎ ሰብኣይ ዝኸም ልበይ ኢሉ እዩ ዝገልጾ። ከም ልበይ ዝኾነ ሰብኣይ እግዚኣብሔር ይኸምኡ ዝብሎ ንዕኡ ንዳዊት ከም ልበይ ይብሎ። ልክዕ ከምዚ ኸማይ ከም ሓሳበይ ዝሓስብ ፈቓደይ ዝፍፅም ማለት እዩ። ንዳዊት እዚ መግለፂ እዚ ተዋሂብዎ
ኣብ ቀዳማይ ሳሙኤል ምዕራፍ 13 ፍቕዲ 14 ከምኡ ኢሉ ኣሎ። ኣብ ግብሪ ሃዋርያት 13 ፍቕዲ 22 እንተረኣናዮ እውን እቲ ቃል እቲ ክደግሞ ከሎ ከምዚ ይብል፣ ዳዊት ወዲ እሰይ ኩሉ ፈቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ መስከረሉ። ፈቓደይ ዝገብር ኩሉ ፈቓደይ ዝገብር ሰብኣይ ዝኸም ልበይ ኢሉ እግዚኣብሔር መስኪሩሉ። እዚ ዳዊት እዚ ኣብ መዝሙረ ዳዊት ከምዚ ሕጂ ዘንበብናዮ ዓንተ ወይ ኣብ ጸሎት ወይ ቅድሚ እቲ ጸሎት ዘንበብክዎ ጥቕሲ ምዕራፍ 4 ፍቕዲ 8 እንታይ ኢሉ ነይሩ? ኣምላኸየ ፍቓድካ ንምግባር ባህጊ ኣሎኒ፣ ሕግኻ እውን ኣብ ውሽጢ ልበይ እዩ ኢሉ ኣሎ። መዝሙር ዳዊት 4 ፍቕዲ 8 ባህጊ ኣሎኒ፣ ድሌት ኣሎኒ፣ ሃረርታ ኣሎኒ እንታይ ንምግባር? ፍቓድካ ወይኩን ፈቃድከ። ፍቓድካ ክገብር ሲ ድሌት ኣሎኒ እዩ ዝብል ዘሎ፣ ባህጊ ኣሎኒ፣ ሃረርታ ኣሎኒ። እዚ ነገር እዚ ዓብዪ እዩ። ምክንያቱ ኣባና ድሌት ዝሕድር እግዚኣብሔር እዩ። ኣብ ኣቦና ቅዱስ ዳዊት ድማ እዚ ድሌት እዚ፣ እዚ ሃረርታ እዚ፣ እዚ ባህጊ እዚ ሓዲሩ ንሪኦ። ክንፅሊ ይግባኣና ናይ እግዚኣብሔር ከምኡ ዓይነት ሃረርታ ካሕድረልና፣ ድሌትና ናፍቆትና እዚ ክኸውን ፍቓዱ ንምግባር። ኣብ መዝሙር 143 ፍቕዲ 10 ንስኻ ኣምላኸይ ኢኻ ኢልዎ፣ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ፣ ሰናይ መንፈስካ ብቕኑዕ መገዲ ይምርሓኒ ኢሉ ጸሊ መዝሙር 143። ቅዱስ ዳዊት ኣብ ብዙሕ መዛሙራቱ ከም እንሪኦ እግዚኣብሔር ብሕግጋቱ ብቓላቱ ክመርሖ ሃረር እናበለ ዝፅሊ ዝነበረ ኣቦ እዩ። ብፍላይ መዝሙር 119 ድማ ኣብ ብዙሕ ጥቕስታት ሕጂ ግዜ ስለ ዘይብልና ንኩሉ ኣይንኸደን ኢና፣ ገለ 6 ዝኾኑ ጥቕሲ ግን ቅልጥፍ ቅልጥፍ እናበልኩ ከምብቦ እየ። መዝሙር 119 ፍቕዲ 38 ከምዚ ኢሉ ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣፅናዓዮ ኢሉ፣ ንቓልካ እዚ ኣብ ባርያኻ ኣፅናዓዮ ኢሉ። ምክንያቱ እዚ ቃልካ እዚ ናብ ፍርሃትካ ኣቢሉ እዩ ዝመርሕ። ቃልካ ኣባይ ንሕራ ፀኒዑ ኣነ ንዓኻ ክፈርህ ይገብረኒ እሞ ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣፅናዓዮ ኢሉ። ፍቕዲ 57 ጎይታየ ምሕላው ቃልካ ግደዩ በልኩ እዩ። ቃልካ ምሕላው ሲ ናተይ ተራ እዩ፣ ናተይ ግደ እዩ፣ ግዲኡ ዝፈልጥ ክገብሮ ዝግብኦ ዝፈልጥ ድማ እዩ ነይሩ። ግደ እዩ ኢሉ ሃበኒ ጥራይ ኣይኮነን ዝብል፣ ግበረለይ ጥራይ ኣይኮነን ዝብል፣ በጃኻ ጥራይ ኣይኮነን ዝብል፣ ምሕላው ቃልካ ግደ እዩ ድማ ይብል እዩ። ፍቕዲ 34 ምስትውዓል ሃበኒ እሞ ንሕግኻ ክሕልዎ ብምሉእ ልበይ እውን ክገብሮ እየ ኢሉ ድማ ጸልዩ። ወ እግዚኣብሔር ምስትውዓል ሃበኒ ኢልዎ፣ ምስትውዓል ምስ ሃብካኒ ንሕግኻ ክሕልዎ ብምሉእ ልበይ ከዓ ክገብሮ እየ። ከምዚ ዓይነት ውሳኔ፣ ከምዚ ዓይነት ባህጊ፣ ከምዚ ዓይነት ሃረርታ ዝነበሮ ኣቦ እዩ ነይሩ ዳዊት። ፍቕዲ 44 ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልዎ እየ ኢሉ። እግዚኣብሔር ይመስገን። እዚ ውሳኔ እዚ ፅኑዕ ውሳኔ ምኳኑ ብኸመና ንፈልጦ? ኣዘውቲረ ኩሉ ግዜ ንዘለኣለም ዝብሉ ሰለስተ ቃላት ኮፍ ኣቢልዎም ኣሎ ኣከታቲሉ። ኣዘውቲረ ማለት ብዘይምቁራፅ መዓልታዊ ማለት እዩ። ኩሉ ግዜ ከምኡ ማለት እዩ። ተመሳሳሊ እዩ። ንዘለኣለም ኢልዎ ከምዚ ንዝተወሰነ ግዜ ዘይኮነ ሲ ንዘለኣለም ክሕልዎ እየ። ፍቕዲ 55 ዎ እግዚኣብሔር ብለይቲ ስምካ ሓሰብኩ ሕግኻ እውን ሓለኹ እዩ። ብለይቲ ለይቲ እንታይ ንሓስብ እግዚኣብሔር ይፈልጦ። ኣቦና ቅዱስ ዳዊት እንታይ እዩ ዝብል ዘሎ? ኣዘውቲረ ኢሉ ኣቐዲሙ
ኩሉ ግዜ ኢሉ ዘለዓለም ኢሉ ብለይቲ ድማ ብላሎ ሕጂ ስምካ ሓሰብኩ ሕጊኻውን ሓለኹ መዓስ ብለይቲ ፍቅርቲ 97 ንሕጊኻ እምብዛ ኣፍቀርክዎ ምሉእ መዓልቲ እስተንትኖ ኣለኹ ከምዝኣመሰለ ባሕጊ ክበናስ ከንጸልኹላትና ካብ ምኒን ክንወፅእ ካብ ሕመየት ክንወፅእ ንእግዚኣብሔር ካብ ዘይኽብር ነገር ክንፍለ ብለይቲ ስምካ ሓሰብኩ ኢሉ ምሉእ መዓልቲ ንሕጊኻ እስተንትኖ ኣለኹ ኢሉ ኣዘውቲረ ኩሉ ግዜ ንዘለዓለም ንሕጊኻ ክሕልዎ እየ ኢሉ እዚ ቅዱስ ኣቦ ሓቂ እዩ ትብሊኻ እግዚኣብሄር ሲ ሰብኣይ ዝኽምልበይ ኢሉ ክገልፆ ሲ ይደልዎ ብሓቂ ይግብኦ እዩ የብለካ እዩ ኣቦና ቅዱስ ዳዊት ጉዕዝኡ ብሰላም ዛዚሙ ግብሪ ሃዋርያት መዕራፍ 13 ፍቅዶ 36 ከምዚ ይብል ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ናብ ኣቦታቱ እውን ተፀንበረ ይብሎ ብዘመኑ ኣብ ተዋሂብዎ ዝነበረ ዕድመ ኣብ ግዜኡ ንፍቓድ ኣምላኽ ምስ ኣገልገለ ዓረፈ ኢልዎ እግዚኣብሔር ይመስገን ናብ ኣቦታቱ እውን ተፀንበረ ኢሉ ከምዚ ጌርና ጉዕዞና ብዓወት ክንዛዝም እግዚኣብሔር ከብቃዓና ክንፅሊ ይግባአና ጀመርቲ ጥራይ ዘይኮንና ዝፈፀምቲ ኮይና ውን ክንርከብ ዳዊት ባህጊ ነይርዎ ኣብ መጀመርያ ባህጊ ኣሎኒ ኢሉ እቲ ባህጉ ድማ ፀልዩ እናተጋደለ ሓሊፍዎ ከምቲ ንፈልጦ ምውዳቕ ኣጋጢሞ ይትንስእ ከጠቃልሎ ከሎ ታሪክ ሂወቱ ግን መፅሓፍ ቅዱስ ብከምዚ ገሊፅዎ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ወይኩን ፈቃድከ ፍቓድካ ይኹን እዚኦም ናይ እምነት ጀጋኑ ኣቦታትና ፍቓድ ገዛ ርእሶም ዘይኮነ ሲ ፍቓድካ ይኹን እናበሉ ፍቓድ እግዚኣብሔር እናፈፀሙ እዮም ሓሊፎም ሃዋርያ ቅዱስ ጳውሎስ ቅብጥፊ ኢልና ክንዲዮናት እውን ባዕሉ ብዛዕባ ገዛ ርእሱ ክዛረብ ከሎ ግላትያ ምዕራፍ 2 ፍቕዲ 20 ክርስቶስ እዩ ኣባይ ዝነብር ዘሎ ኢሉ ኣሎ ኣነ ኮንኩን ዝነብር ዘለኹ ቁር ምልስ ኢልና ድሕረ ባይትኡ እንትሕራ ርኢናዮ እዚ እውን ባዕሉ ዘዘንተዎ ኣብ ግብሪ ሃዋርያት ምዕራፍ 22 ካብ ፍቕዲ 1 ክሳብ 5 ከምዚ ገይሩ ነፍሱ ኣላልዩና ኣሎ ኣነ ኢሉ ኣብ ጠርሴስ ናይ ቂልቅያ እተወለድኩ ኣይሁዳዊ ሰብኣየ ሕጊ ኣቦታት ኣፀቢቐ እናተማሃርኩ ከዓ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ ከምዚ ኩላትኩም ሎሚ ዘለኹምዎ ከዓ ብናይ ኣምላኽ ቀና ኮንኩ ሰብኡትን ኣንስትና ኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነዛ መገዲ እዚኣ ክሳዕ ሞት ሰጎግኩዋ ምእንቲ ክቕፅዑ ከዓ ንዓዓቶም ኣኣሲረ ናብ ኢየሩሳሌም ከምፅኦም እቲ ሊቀ ካህናትን ኩላቶም ዓበይቲ ካባታቶም ንሕዋት ደብዳቤታት ተቐቢለ ናብ ደማስቆ ምኻደይ ይምስክሩለዮም ኢሉ ይቕፅል ድሕሪኡ ጎይታ ከመይ ገይሩ ከም ዝተገልፀሉ ኣብቲ መገዲ ደማስቆ ይነግር ሂወቱ ከመይ ገይሩ ከም ዝተቐየረ ድማ ይዛረብ እምበኣር እዚ ኣይሁዳዊ ሰብኣይ ሕጊ ኣቦታት ተማሂሩ ኣፀቢቑ ተማሂሩ ዝዓበየ እቲ ትምህርቲ ድማ ገማሊኤል ዝበሃል ሊቅ ኣብቲ እዋነቲ ኣብኡ ኮይኑ ተማሂሩ ዝወደአ እዩ ብናይ ኣምላኽ ድማ ቀናዕ ኮይኑ ሰብኡትን ኣንስትን ኣኣሲሩ ብቕፍኣት ዘይኮነሲ ቅንኣት ኣምላኽ ስለ ዝነበሮ ኣኣሲሩ ናብ ቤት ማእሰርቲ ኣሕሊፉ ዝህብ ዝነበረ እዩ ሃዋርያ ጳውሎስ ሳውል እናተባሃለ ከሎ ድሕሪኡ ንጎይታናን መድሓናን የሱስ ክርስቶስ ብብርሃን ምስ ረኣዮ ምስ ተቐበሎ ክስዕቦ ድማ ምስ ወሰነ ኣብ ኣንፊ ብልሒ እንተድሓድሓርካሲ ንርእስኻ እዩ ዝገደካ ምስ በሎ መን ኢኻ ንስኻ ዩ ኣነት ንስኻ ተሳድደኒ ዘለካ የሱስ ምስ በሎ ኣለልዩ ስዒብዎ ፍቓድ እግዚኣብሔር ክገብር ወሲኑ ሕጂ ፍቓዱ ይኮነን ክገብር ወይኩን ፈቃድከ ይኽብል ፍቓድካ ይኹን ይኽብል
ስለዚህ ደማ እዩ አብ ገላትያ አነ ይኮንኩን ዝነብር ዘለኹ ሕጂ ክርስቶስ እዩ ኣባይ ዝነብር ዘሎ ዝበለ ፍቓደ ኣይኮንኩን ዝገብር ድሕሪ ደጊም ፍቓድ ኣምላኽ እየ ዝገብር ፍቓድቲ ዝሞት ሕድለ እየ ዝገብር ሓሳብ ርእሰይ ዘይኮነሲ ናይ እግዚኣብሔር ፍቓድ እየ ዝገብር እዩ ዝብል ኣሎ ኣብ ሮሜ ከም እነብቦ ምዕራፍ 7 ፍቕዲ 18 ፍቓድ ሲ ኣሎኒ ምግባር እቲ ሰናይ ግና ሲኢነዮ ኣለኹ እሞ ኣቦና ቅዱስ ዳዊት እንታይ ኢሉ ነይሩ ባህጊ ኣሎኒ ኢሉ ሃዋርያ ቅዱስ ጳውሎስ ከዓ ፍቓድ ኣሎኒ ይብል ኣሎ ግና ኸ ምግባር እቲ ሰናይ ሲኢነዮ ኣለኹ እሞ ነቲ ዘይደልዮ እከይ ይገብሮ ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ ኢሉና ቃልሲ ከም ዘሎ ፍቓድ እግዚኣብሔር ክትገብር ኢልካ ዝወሰንካሉ እቲ ፍቓድ እናሃለዎ ከሎ ንስኻ ዘይደለኻዮ ኣብ ውሽጢኻ ምስ ሕጊ መንፈስ ዝፃረር ዝዋጋእ ነገር ከም ዘሎ ተሳኢንንሎ ኢሉ ኢሉ ከም ዘለዓለ ነቲ ዝደልዮ ሰናይ ዘይኮነሲ ነቲ ዘይደልዮ እከይ እየ ዝገብር ዘለኹ ወይ ኣነ ምግዱር ሰብ ኢሉ ክሳዕ ክንድኡ ክቃለስ ከሎ ኣብ ምዕራፍ 7 ሮሜ ንሪኦ ድሕሪ እታ መልሲ ረኺብዋ ግና ኸና ኣምላኽ ብጎይታ ናይ የሱስ ክርስቶስ ስብሓት ይኹኖ ኢሉ እግዚኣብሔር ይመስገን ተላዒሉ ድማ ክትስእ ከሎ ንሪኦ እሞ እምበኣርሲ ሕጂ ነቶም ብየሱስ ክርስቶስ ዘለዉ ኩነኔ የብሎምኒ ኢሉ ምዕራፍ 8 ይቐፅል ማለት እዩ ሕጊ መንፈስ ሂወት ብዝበሃል ብሓይሊ መንፈስ ቅዱስ ተደጊፍካ ዝንበር ናብራ ኣትዩ ክመላለስ ከሎ ንሪኦ ሃዋርያ ቅዱስ ጳውሎስ ከምዚ ኢሉ ጸልዩ ብፍላይ ናይ ኤፌሶን ክጽልየሎም ከሎ ሲ ኤፌሶን ምዕራፍ 1 ካብ ፍቕዲ 17 ክሳብ 21 ከምዚ ኢሉ ጸልዩሎም ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክህበኩም ራእይዎ ሞቲ ጸሎት እንታይ ምእንቲ ክህበኩም እዩ ዝብሎም ዘሎ መንፈስ ጥበብን መንፈስ ምግላፅን ምእንቲ ክህበኩም እሞ ዓዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽል ኣለኹ ፍቓድ እግዚኣብሔር ክትፈልጡ እጽል ኣለኹ ማለት እዮም ካልእ ኣዘራርባ ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ እዚ ነገር እዚ ክገልጸልኩም እጽልየልኩም ኣለኹ ኢልዎ ንገዛ ርእሱ ተገሊጹሉ ስለ ዝኾነ እዩ ብፍላይ ንኤፌሶን ከም ኢልዎም ኣሎ ወላ ሓንቲ ኣየግደልክልኩምን ኢልዎም ኩሉ ምስጢራት ኣምላኽ ነጊረኩም ኢልዎም ንስኻትኩም እዚ ክትፈልጥዎ ጸልየልኩም ኣለኹ ዓዒንቲ ልበነኹም ክበርህ ተስፋ ጽውዕኡ እንታይ ምዃኑ ክትፈልጡ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ጸልየልኩም ኣለኹ ኣምላኽ ንክርስቶስ ካብ ሙታን ኣተንሲኡ ኣብ የማኑ ኣብ ሰማይ ምስ ተቐመጦ ኣብታ እትመጽእ እውን እምበር ኣብዚ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ረኣሶ ንጎይታና የሱስ ክርስቶስ ራእይወት ዝህቦ ዘሎ ቦታ ካብ ሙታን ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ ርእሲ ምስ ገበሮ ልዕሊ ኩሉ ምስ ገበሮ ከምቲ ባዕሉ ጎይታና ንመድሓና ንየሱስ ክርስቶስ ዝነገረና ወንጌል ማቴዎስ 28 ኪዱ ኢሉ ቅድም ክልእኾም ከሎ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ እዩ ከም ዝበለ ሃዋርያ ቅዱስ ጳውሎስ ድማ ከምኡ ይብል ኣሎ ኣብ ልዕሊ ኩሉ ዝስመ ዘበለ ምስ ረኣሶ ነቲ ሕልፊ ዘለዎ ዓብዪ ሓይሊ ኣባና እናኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኢሉ እዚ ጸሎት እዚ ንባዕሉ ስለ ዝተረድኦ እዩ ሃዋርያ ጳውሎስ ንኤፌሶን ድማ ከምኡ ክበጽሑ ንጽልየሎም ዘሎ ወይ ኩን ፈቃድከ ይብል ኣሎ ማለት እዩ
ፈቃዱ በጎይታና ኢየሱስ ክርስቶስ ለአናንታይ መሆኑ ጎይታና ኢየሱስ ክርስቶስ ሲልና ስም ክንጽዋ ከለናሲ ለዕሉ ሁሉ ስም መዘበለ ስም መሆኑ ሽመት ዲዩ ስልጣን ዲዩ ኃይል ዲዩ ጉትነት ዲዩ ኣብዚ ዓለም እዚ ኣጥራይ ዘይኮነሲ ኣብታ ትመፅእ ዓለምን ከይተረፈ ርእሲ ኩሉ ከም ዝኾነ ጎይታናን መድሓንናን ኢየሱስ ክርስቶስ ነጊርዎ ማለት እዩ። ኣብ ምዕራፍ 3 ኤፌሶን ካብ ፍቕዲ 16 ክሳብ 19 ካልእ ጸሎት ጸሊሎም ኣሎ ተመሳሳሊ ብመንፈሱ ኢልዎም ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ኢሉ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ክትብርትዑ። ኣሕዋተየ ኣቦታተይን ኣዴታተይን ኩላትኩም ትሰምዑኒ ዘለኹም ብመንፈስ እግዚኣብሄር ኣብቲ ናይ ውሽጢ ሰብና ንሕርዳ ብሓይሊ ይበርቲዕና። ኣብ ደገ ዘሎ ምንም ነገር ኣይኮነን። ስልጣን ኩሉ ናይ መን እዩ? እግዚኣብሄር እዩ። ንሱ በለ ኮነ ከዓ ንሱ ኣዘዘ ቆመ ከዓ ንስም እግዚኣብሄር የመስግኖ ተባሂሉልና ኣሎ። ኣብ ውሽጥካ ንሕርዳ በርቲዕ ከዓ ነቲ ኣብ ደገ ዘሎ ምንም ኣይመስለካን እዩ። ሃዋርያ ቅዱስ ጳውሎስ ድማ ከምኡ ኢሉ ክትብርትዑ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ሕጂ ንስማዓዮ ምግፍሑ ምንውሑ ምዕማቑ ቁመቱ እንታይ ምዃኑ ምስትውዓል ክትክእሉ ክርስቶስ ኣብ ልብኹም ብእምነት ምእንቲ ክሓድር ክርስቶስ ኣብ ልብና ብእምነት ምስ ሓደረ ድማ ኣብ ፍቕሪ ተሰሪትናሲ ሱር ሰዲድናስ ምስ ኩሎም ቅዱሳን ኮይንና ሽዑ ነቲ ፍቕሪ እግዚኣብሄር ነቲ ብጎይታና የሱስ ክርስቶስ ዝተገብረልና ውዕለት ምግፍሑ ምንውሑ ምዕማቑ ቁመቱ እንታይ ምዃኑ ምስትውዓል ክንክእል እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ክትመልኡ እጽሊ ኣለኹ ኢሉ ክሳዕ ኩሉ ምልኣት ኣምላኽ ክትመልኡ እጽሊ ኣለኹ ወይኩም ፈቃድከ ኣሜን ይኹነልና። እዚ ፍቓድ እዚ ኣብ ሂወተይ ናብ ሂወትኩምን ይግሃድ ለዉ ምሸት እዚ ተስፋ እዚ ኣብ ሂወተይ ናብ ሂወትኩምን ይግሃድ ይኹንልና። ተስፋ ከምዘይብሎም ኣቦ ከምዘይብሎም ረኣይ ከምዘይብሎም ፋሕ ኢልና ተበታቲና ወይኩን ፈቃድከ ፈቃዱ ስለዘይተማዕና ከምቲ ኣቦና ቅዱስ ዳዊት ዝጸለዮ መዓልትን ለይትን ከነስተንትኖ ስለዘይከኣልና ፍቕሪ ቓል ኣምላኽ ስለዘይሓዘና ኣብ ፍቕሩ ሱር ስለዘይሰደድና ስለዘይተሰረትና ሃዋርያ ቅዱስ ጳውሎስ ድማ ጉዕዝኡ ወዲኡ ብሰላም ዓሪፉ ብሰማእትነት ሓሊፉ ካልኣይ ጢሞቴዎስ ምዕራፍ 4 ካብ 7 ክሳብ 8 ከምዚ ይብል ሰናይ ገድሊ ተጋዲለ እቲ ጉያ ወዲአ ነታ እምነት ሓለ ሃሌሉያ እግዚኣብሔር ይመስገን። ሰናይ ገድሊ ተጋዲለ እቲ ጉያ ወዲአ ነታ እምነት ሓለ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ ኢሉ ብትብዓት ተዛሪቡ ገና ኣብ ዝምድሪ ዝኸሎ እዩ ወዲአ ከምኡ ንምባል የብቃዓና። ብሓቂ ፍቓድ እግዚኣብሄር ፈጺምና ከምቲ ናይ ዳዊት ዝረኣናዮ ብዘመኑ ንፍቓድ እግዚኣብሄር ምስ ኣገልገለ ዓረፈ ከም ዝተባህለሉ ንሃዋርያ ቅዱስ ጳውሎስ ድማ ባዕሉ ይዛረቦ ከም ዘሎ ሰናይ ገድሊ ተጋዲለ እቲ ጉያ ወዲአ ነታ እምነት ሓለ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እግዚኣብሔር ይመስገን። ከምቲ ዝበልክኹም ናይ ጎይታናን መድሓናን ኢየሱስ ክርስቶስ እቲ ኣቦ ዝሰመሮ ፍቱይ ወልድ ንዕኡ ስምዕዎ ዝበለና እግዚኣብሔር ኣቦ ነቢያት ንዕኡ ስምዕዎ ኢሎም ዝመስከርሉ ቅድስት ድንግል ማርያም ንሱ ዝብለኩም ኩሉ ግበሩ ዝበለትሉ ሃዋርያት ብዛዕባኡ ዝመስከሩ ጎይታ ንሱ ንፍቓድ ኣምላኽ ክፍጽም ከም ዝመፀ ኣብ ወንጌል ዮሃንስ ምዕራፍ 4 ብልዐይሲ ፍቓድ ዝለኣኸ ንክገብር እዩ እውን ክፍጽም እዩ ኢሉ
ወንጌል ዮሐንስ ምዕራፍ 17 ፍቅድ 4 ድማ አነ ንትኸገብሮ ዘሃብካኒ ግብሪ ፈጺመ ፈጺመ ኣብ ምድሪ ኣኽበርኩኻ ኢልዎ ክፅሊ ከሎ እቲ ሂወት ክሓልፍ ከሎ ግን ቀሊል ኣይነበረን ከምቲ ዳዊት ብገድሊ ዝሓልፈ ከምቲ ሃዋርያ ቅዱስ ጳውሎስ ብገድሊ ዝሓልፈ ክሳብ ተሳኢንንሎ ክሳዕ ዝበሎ ፍቓድ ኣሎኒ ምግባሩ ግና ስኢኒ የለኹ ክሳዕ ዝብል ጎይታናን መድሓናን የሱስ ክርስቶስ ግን ሉቃስ ምዕራፍ 22 ፍቅድ 42 ኣቦይ ፍቓድካ እንተኮይኑ ነዛ ፅዋ እዚኣ ካባይ ኣሕልፋ ግና ኸ ፍቓድካ ዳ እምበር ፍቓደይ ሲ ኣይኹን እናበለ ፀለየ ወይ ይኩን ፈቃድከ ፍቓድካ ዳ እምበር ፍቓደይ ኣይኹን ኣብ ዕብራውያን ከም እንሪኦ ሽዑ እንሆ ኣብቲ መፅሓፍ ብዛዕባይ ፅሑፍ እዩዎ ኣምላኽ ፍቓድካ ክገብር ኢለ እመፅእ ኣለኹ በልኩ እናበለ ካብ ፍቕዲ 7 ክሳብ ፍቕዲ 10 ጎይታና የሱስ ክርስቶስ ኩሉ ፍቓድ ኣምላኽ ከም ዝፈፀመ ኩሉ ክንፍፅም ይግባኣና እዩ ከም ዝበሎን ዮሃንስ ኩሉ ፈፂሙ ከም ዘኽበሮ ንኣቦ ንርኢ እተን ክሕልፈን ዝዘለኹ መልእኽቲ 2 ክነግረኩም እሞ ክውድእ እየ ንሕና ክንገብሮ ዘለና ፍቓድ ኣምላኽ እንታይ እዩ ብዙሕ ነገር ክኸውን ስለ ዝኽእል ኣብ ብዙሕ ድማ ምንም ነገር ከይሓዝና ምእንቲ ከይንኸይድ ክልተ ነገር ጥራይ ክነግር እየ ተቐዳመይቲ ቅድስና ተኻለይቲ ድማ ምስጋና ቀዳመይቲ ቅድስና ካልአይቲ ድማ ምስጋና ቀዳማይ ተሰሎንቄ ምዕራፍ 4 ካብ 3 ክሳብ 5 ከምዚ ይብል ፍቓድ ኣምላኽ እዚ እዩ ቅድስናኹም እግዚኣብሔር ይመስገን ፍቓድ ኣምላኽ እንታይ እዩ ቅድስናና ካብ ምንዝርና ክትርሕቁ እሞ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኺዳኑ ብቅድስናን ክብርን ምሕላይ ክፈልጥ እዚ ፍቓድ ኣምላኽ እዩ ኢሉና ኣሎ ምንዝርና ክንሰምዕ ከለና ነቶም መንእሰያት ጥራይ ክንዝክራ ይግባኣናኒ ኣብዚ ክሰምዕ ከለኹ መብዛሕትኩም ኣዴታት ኣቦታት ኢኹም ዘለኹም ንሕና ሓሊፍናዮ ኢና ዝብል ሓሳብ ምእንቲ ከይተሕድሩ ምንዝርና ማለት ንእግዚኣብሄር ዘይኽብር ንእግዚኣብሄር ዘይእዘዝ ኣንጻር እግዚኣብሄር ዝኸይድ ሂወት ማለት እዩ ንእግዚኣብሔር ሓዲግካ ኣብ ካልእ ምውካል ምንዝርና እዩ መፅሓፍ ቅዱስ ክንሪኦ ከለና እስራኤል መንዘረት ኢሉ ዝዛረበና ንኣምላኽ ሓዲጎም ንካልእ ክስዕቡ ምስ ጀመሩ እዩ መንእሰያት ሰምዑን እንተለኹም ድማ ብክልቲኡ ክትርድእዎ እቲ ብስጋ ዝግበር ዝሙት ምንዝርና ፉንፉን እዩ ካብኡ ዝገለደ ድማ እቲ ብመንፈስ ዝግበር ንኣምላኽ ሓዲግካ ትውክልትኻ ኣብ ሰብ ምግባር ትውክልትኻ ኣብ ገንዘብ ምግባር ትውክልትኻ ኣብ ጣዖታት ምግባር ትውክልትኻ ካብ እግዚኣብሔር ወፃኢ ምግባር ድማ ምንዝርና እዩ ፍቓድ ኣምላኽ እዚ እዩ ኣየናይ ቅድስናኹም ቅድስና ማለት ምፍላይ ማለት እዩ ናይ እግዚኣብሔር ጥራይ ምዃን ማለት እዩ ከምቲ ቅዱስ ዳዊት ዝፀለዮ ብለይቲ ስምካ ሓሰብኩ ትእዛዛትካ የፍክሮ እዮ እሞ ሙሉእ መዓልቲ የስተንትነ ኣለኹ ከም ዝበሎ እዚኣ ተቐድስና ትበሃል ካብዚኣ ወፃኢ ካልእ ትንበር ናብራ ድማ ምንዝርና ወይ ከዓ ዝሞት ይበሃል ፍቓድ እግዚኣብሔር እዚ እዩ ኣየናይ ቅድስናኹም ቅድስናና ክንሕሉ እግዚኣብሔር ይርዳእና ተቐዳማይ መልእኽቲ ንሱ እዩ ካልኣይ መልእኽቲ ድማ ብኩሉ ኣመስግኑ ዝብል እዩ ምስጋና እዚ ድማ ቀዳማይ ተሰሎንቄ ምዕራፍ 5 ካብ ፍቕዲ 14 ክሳብ 23 ዘሎ ናይ መወዳእታ ጠቕስና እዚያ ቀዳማይ ተሰሎንቄ ምዕራፍ 5 ካብ ፍቕዲ 14 ክሳብ 23 ናቶም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም ነቶም ሕሊናኦም ዝዓረቦም ኣፋጥንዎም ነቶም ድኹማት ደግፍዎም ንኹላቶም ተዓገስዎም ኢልና ንምዕደኩም ኣሎና እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቁ ግና ኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር ተጋደሉ ኩሉ ሳዕ ተሓገሱ ከየባተኽኩም ጸልዩ ፍቕዲ 18 እዚ ምእንታኹም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኩሉ ኣመስግኑ መንፈስ ኣይተጥፍኡ ትንቢት ኣይትንዓቑ
ንኹሉ ተዓዘብዎ ንትሰና ይሓዝዎ ካብ ክፉእ ዘብለ ኩሉ ርሓቑ ኣምላኽ ሰላም ባዕሉ ከዓ ንኹለንትናኹም ይቐድሶ በቲ ንፅኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ እቲ ዝፀዋዓኩም ዘሎ እሙን እዩ ንስውን ክገብሮ እዩ ኢሉ እግዚኣብሔር ይመስገን። እዚ ምእንተኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ እንታይ ግበሩ? ብኩሉ ኣመስግኑ። ብኩሉ ማለት ብኩሉ ማለት እዩ። ክጥዕመካ ከሎ ኣመስግን፣ ክሓስመካ ከሎ ኣመስግን፣ ክወግሕ ከሎ ኣመስግን፣ ክፅልምት ከሎ ክዓርብ ከሎ ኣመስግን፣ እንተረኸብካ ኣመስግን፣ ተሰኣንካ ኣመስግን፣ ብኩሉ ኣመስግኑ። ንምንታይ እዚ ምእንተኻትኩም ብክርስቶስ የሱስ ፍቓድ ኣምላኽ እዩ። ኩላትና ንፀሊ። ከምቲ ቅዱስ ዳዊት ዝበሎ ምግባር ፍቓድካ መሃረኒ እናበልና ንፀሊ፣ ወይኩን ፈቃድከ እናበልና ንፀሊ፣ ፍቓደይ ዘይኮነሲ ፍቓድካ ይኹን ጎይታ ኢልና ንፀሊ፣ ሓሳበይ ዘይኮነሲ ሓሳብካ ይኹን ጎይታ ኢልና ንፀሊ። ናቱ ሓሳብ ይበልፀና። ንሕና ያኢ ልዕሊ እግዚኣብሄር ከም እናሓሊ ኮይና ንርእስና ፅቡቅ ነገር ዝመስለና እግዚኣብሄር ይሓልየልና እዩ። ንኩሉ ሓልዮትና ናብኡ ኖም ደቂ ኣሕዋቴ ኣቦታት ኣዴታት ንፀሊ። ብስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። እግዚኣብሄር ቅዱስ ኣምላኽና ደጊምና ድማ ነመስግነካ ነኽብረካ ኣሎና በዚ ምሸት እዚ እግዚኣብሄር ሓይሊ ዘለዎ ቃል ስለ ዝሃብካልና ቃሉ ልኢኹ ኣሕወዮም ካብ ጉድጓዶም ድማ እናገፎም ተባሂሉ ከም ተፃሕፈ ካብቲ ወዲቕናዮን ፀሊፍናዮን ዝፅላሕና ጉድጓድ ኣውፅኢካ ላዕሊ ስለዝቐመጥካልና ምስ ክርስቶስ ኣብ የማን ኣቦ ስለዝቐመጥካልና ንመስግን ንመስግነካ ኣሎና። ኣብ ኣምላኽ እንሆ ልዕሊልና ልዕሊ ኩሉ ኣኽራናት ልዕሊልና ክንወፅእ ክንክእል ምስ ዝነፍስ ንፋስ ንየው ነጀው እንድፋእ ከይንኸውን ተስፋ ኣምላኽ ኣባና ኣሚንን እሙንን እዩሞ እግዚኣብሄር ንስኻ ኩሉ ስልጣናትካ ስለዝኾነ ክብሪ ንህበካ ኣሎና። ወጎይታ ንኤርትራ ንኢትዮጵያ ንቐርኒ ኣፍሪቃ ንብዘሎ ዓለም ናባኸነ ምፅእ ኣሎና። ስልጣን ናትካ እዩ። ንሱ በለ ኮነ ከዓ ንሱ ኣዘዘ ቆመ ከዓ ንሱ እግዚኣብሔር የመስግንዎ ተባሂሉ እዩ እሞ ወኣምላኽ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ኤርትራ ኣብ ኢትዮጵያ ኣብ ህዝብና ክኸውን ንፅሊ ኣሎና። ፈቓድካ ከምቲ ኣብ ሰማይ ከምኡ ድማ ኣብ መንእስያትናን ኣብ ደቅናን ኣብ ህፃናትናን ኣብ ኣቦታትናን ኣዴታትናን ኣብ ሽማግለታትና ክኸውን ንፅሊ ኣሎና። ፍቓድካ ኣብ ቤተ ክርስትያንና ክኸውን ንፅሊ ኣሎና። ፍቓድካ ኣብ ሂወትና ክኸውን ንፅሊ ኣሎና። ስለዝሰማዕካና ከዓ ክብሪ ኩሉ ንኻ ንህብ ኣሎና። ብስም ኣቦ ብስም ወልድ ብስም መንፈስ ቅዱስ ንፅሊ ስማዓና ኣሜን።